طعሚ ዘለዎ ምግቢ በሊዕኹም ፀጊብኩም እቲ ቀፂሉ ዝመፅእ ስምዒት ናይ ዕግበትን ዕረፍትን እዩ። ግን ቀፂልኩም እንታይ ኢኹም ትገብሩ? ከም ብዙሓት ሰባት ሓንቲ ሻሂ ክትሰትዩ ወይስ ሓንቲ ፍረ ክትበልዑ ወይ እውን ቁሩብ ዕረፍቲ ክብለኩም ኣብ ዓራትኩም ምግዳም? እዞም ኩልና ንገብሮም ዝመስሉ ልሙዳት ተግባራት ንስርዓት ምሕቃቅ ምግብኹም ሓፈሻ ጥዕናኹምን ብከቢድ ይጎድኦ ከም ዘሎ እንተዝነግረኩም ከ ኣብዛ ቪድዮ ድሕሪ ምግቢ ብኡ ንብኡ እንገብሮም ግን ከዓ ከም መርዚ ዝኾኑ 8 ልምድታት ክገልፀልኩም እየ። ክሳብ መወዳእታ ሓቢርኩም ንፅንሑ። ምክንያቱ እቲ ኣብ መወዳእታ ዝጠቕሶ ልምዲ መብዛሕትኤና ጥዑይ ኢልና እንግምቶ ግን ከዓ ኣዝዩ ሓደገኛ እዩ። ሰላም ጥዕናን ፍቕርን ይምነየልኩም ክቡራት ተኸታተልትና። ናብ ዶክተር ማይና እንኳዕ ብደሓን መጻኹም። ከምቲ ኣብ መበገሲ ዝበልኽዎ ሎሚ ኣዝዩ ወሳኒ ዝኾነ ዛዕባ ኢና ክንማየጥ። ኣብ ናይ ሎሚ መደብና ድሕሪ ምግቢ ኣብ ዘለዋ 30 ደቓይቕ ፈፂምኩም ክትገብርዎም ዘይግብኡ 8 ነገራት ክነግረኩም እየ። ዘገርም እዩ። ሎሚ እንሪኦ መብዛሕትኦም ነገራት ብዙሓት ሰባት ብዘይፍለጥ ኣብ መዓልታዊ ሂወቶም ዝገብርዎ ጌጋታት እዮም። እዚ ድማ ኣብ ስርዓተ ምሕቃቅ ምግቢ ከቢድ ፀገም ይፈጥር። ንከብዲ ምዝሓልን ምድርቃቕን ይዳርግ። ካብኡ ሓሊፉ ድማ ንከቢድ ፀገማት ጥዕና የቃልዐኩም። ስርዓተ ምሕቃቅ ምግቢ ወይ ዳይጀስቲቭ ሲስተም ኣብ ሓፈሻዊ ጥዕና ዓብዪ ጽልዋ ዘለዎ ጉዳይ እዩ። ጥዑይን ቅልጡፍን ስርዓተ ምሕቃቅ ምግቢ ንዝተስተኻኸለ ቅርፂ ኣካላት ጥዑይ ህይወትን ኣዝዩ ኣገዳሲ እዩ። ድሕሪ ምግቢ ምምጋብኩም ኣካልኩም ነቲ ዝኣተወ ምግቢ ንምሕቃቅ ምቹው ኩነታት ክኾነሉ ይግባእ። እንተኾነ ግን ብዘይፍላጥ ብኡ ንብኡ እትገብርዎም ቀለልቲ ዝመስሉ ነገራት ነቲ መስርሕ ብምትዕንቃፍ ዘይተደለየ ፀገማት ጥዕና የቃልዐኩም። እቲ ናይ መጀመርታ ሻሂ ምስታይ። እዚ ምናልባት ካብቶም ኣዝዮም ልሙዳት መብዛሕትኦም ሰባት ኣብ መዓልታዊ ሂወቶም ድሕሪ ምግቢ ዝገብርዎምን ነገራት ሓደ እዩ። ካብ ምግቢ ድሕሪ ሓፂር ግዜ ሻሂ ምስታይ ባህታን ምንም ጉድኣት ዘይብሉን ይመስል ይኸውን። እንተኾነ ግን ናቱ ዝኾነ ጎናዊ ጉድኣት ከም ዘለዎ ምርዳእ የድሊ። ኣብ ቀረባ ግዜ ኣብ ኣሜሪካዊ ጆርናል ኦፍ ክሊኒካል ኒውትሪሽን ዝወፀ ሓደ መፅናዕቲ ከም ዘረጋገፆ ድሕሪ ምግቢ ሻሂ ንምስታይ እንተወሓደ ሓንቲ ሰዓት ምፅባይ ከም ዘድሊ እዩ። ሻሂ ብተፈጥሮ ኣካልኩም ካብ ምግቢ እኹል ሓፂን ንኸይረክብ ይገብሮ። ኣካልኩም ምግቢ ኣብ ዝሓቀሉ እዋን ኣገዳሲ ዝኾነ ቫይታሚናትን ማዕድናትን ፈላልዩ ናብ ዘድልዮም ቦታታት ይወስዱ። እንተኾነ ግን ድሕሪ ምግቢ ኣብ ዘለዋ 30 ደቓይቕ ሻሂ እንተሰቲኹም ካብቲ ዝኣተወ ምግቢ ሓፂን ዝተባሃለ ንጥረ ነገር ናይ ምርካብ ዕድልኩም ብ87 ሚእታዊ ንኪ። እዚ ድማ ንሕማም ኣኒምያ ወይ ድማ ዋሕዲ ደም የቃልዐና። ምልክታቱ ድማ ምፍዛዝ፣ ድኻም፣ ርእስኻ ከም ዝዘረካ ይስማዓካ። ፍታሕ ሻሂ ክትሰትዩ እንተደሊኹም እንተወሓደ ሓንቲ ሰዓት ፀኒሕኩም ስተዩ። 2 ፍራምረ ምብላዕ። ፍሩታ ንጥዕና ፅቡቅ እዩ ግን ኣብ ግቡእ ግዚኡ እንተዘይተበሊዑ ጉድኣቱ ይበዝሕ። ፍራምረ ካብ ካልእ ምግቢ ብዝቀልጠፈ እዩ ዝሓቅቕ። ድሕሪ ከቢድ ምግቢ ፍሩታ እንተበሊዕና እቲ ፍሩታ ኣብ ከብድና ተዓጊቱ ይፀንሕ። እቲ ቀንዲ ምግቢ ክሳዕ ዝሓቅቕ ይፅበ። ኣብዚ ግዜ እዚ እቲ ፍሩታ ኣብ ውሽጢ ከብድና ፈርሜንቴሽን ወይ ዘይተደለየ ፈርሜንቴሽን የካይድ። እዚ ድማ ንጋዝ ምዝሓል ከብድን ቅርፀትን ይዳርገና። ፍታሕ ፍራምረ ወይ ቅድሚ ምግቢ ብ30 ደቓይቕ ወይ ድሕሪ ምግቢ ብ2 ሰዓት ፀኒሕኩም ብልዑ። 3 ምድቃስ። ድሕሪ ምግቢ ብኡ ንብኡ ምድቃስ ወይ ምግዳም ንኣሲድ ሪፍሌክስ የቃልዐና። ምስ ንድቅስ እቲ ኣብ ጨጎራና ዘሎ ኣሲድ ብቐሊሉ ናብቲ ሻንቆሮና ወይ እውን ኢሶፋገስ ይምለስ። እዚ ድማ ኣብ ኣፍ ልብና ናይ ምቅፃር ስምዒት ይፈጥረልና። እዚ ልማድ እዚ እንተቐፂሉ ነቲ ሻንቆሮና ንከቢድ ጉድኣት ይዳርጉ። ፍታሕ ድሕሪ ምግቢ ን30 ደቓይቕ ዝኣክል ኣካላትኩም ኣቕኒዕኩም ቀጢልኩም ኮፍ ኢልኩም ንቑሩብ ግዜ ፅንሑ። 4 ሰውነት ምሕፃብ። እዚ ንብዙሓት ዘገርም ክኸውን ይኽእል እዩ። ሰውነት ክንሕፀብ ከለና በተለይ ብውዑይ ማይ ዝውውር ደም ናብ ቆርበት እዩ ዝኸይድ። ምክንያቱ ሙቐት ኣካልና ንምዕዳል እዩ። ግን ድሕሪ ምግቢ ዝውውር ደምና ናብ ከባቢ ጨጎራና ክኸይድ ኣለዎ ነቲ ምግቢ ንምሕቃቅ ሓገዝ ይኾኖ። ስለዚ ብኡ ንብኡ ሰውነትና እንተተሓፂብና ነቲ ናብ ጨጎራና ዝኸይድ ዝነበረ ደም ንሰርጎ ኣለና ማለት እዩ። እዚ ድማ ነቲ መስርሕ ምሕቃቅ የዝሕሎ። 5 ዝሑል ማይ ምስታይ። ከምቲ ውዑይ ሻሂ ዝጎድእ ዝሑል ማይ እውን ከምኡ እዩ። ዝሑል ማይ ነቲ ኣብ ምግቢ ዘሎ ስብሒ የደልድሎ። እዚ ድማ ንኣካልና ነቲ ስብሒ ንምፍራስ ኣዝዩ ከቢድ ይገብረሉ። ብተወሳኺ
ኣካልና ነቲ ዝሰተናዮ ዝሑል ማይ ናብቲ ልሙድ ናይ ኣካል ሙቐት ንምምላስ ወይ ንምውዓይ ነቲ ምሕቓቕ ምግቢ ክውዕል ዝነበሮ ሓይሊ የባኽኖ ወይ የጥፍኦ ማለት እዩ። ፍታሕ ምስ ምግቢ ወይ ድሕሪኡ ውዑይ ዝበለ ማይ ወይ ናይ ክፍሊ ሙቐት ዘለዎ ማይ ምስታይ ይምረጽ። 6 ስኒ ምጽራይ ስኒ ምጽራይ ንጽህና እዩ፣ ግን ድሕሪ ምግቢ ብኡ ንብኡ ምግባሩ ንጉድኣት እዩ ዝዳርገካ። ድሕሪ ምግቢ ብፍላይ ኣሲዳዊ ነገራት እንተበሊዕና ከም ኣራሺ ወይ ኮካኮላ እቲ ኢናመል ዝበሃል ናይ ላዕለዋይ ሽፋን ስንና ይልለ። ብኡ ንብኡ ስንና እንተጸሪናዮ ነቲ ዝልለ ሽፋን ብቐሊሉ ነልሕኾ። እዚ ድማ ንስንና ንምስሳይ ንመጻኢ ጉድኣትን የቃልዖ። ፍታሕ እንተወሓደ 30 ደቓይቕ ጸኒሕኩም ስንኩም ጽረዩ። ብኡ ንብኡ ክትገብርዎ ትኽእሉ ግን ኣፍኩም ብማይ ምሕጻብ እዩ። 7 ምትካኽ ሽጋራ ሽጋራ ኣብ ዝኾነ ግዜ ጎዳኢ እዩ፣ ግን ድሕሪ ምግቢ ምትካኽ እቲ ጉድኣት ዕጽፊ ይኸውን። ኣብቲ እዋን እቲ ስርዓት ምሕቓቕ ምግብና ንጡፍ ዝኾነሉ ካብቲ ሽጋራ ዝወፅእ ኒኮቲንን ካልኦት መርዛማ ነገራትን ብዝለዓለ መጠን ይመጽእ። ሓደ መጽናዕቲ ከም ዝበሎ ድሕሪ ምግቢ እተትክኻ ሓንቲ ሽጋራ ከም 10 ሽጋራ ምትካኽ ዝኣክል ጉድኣት ኣለዋ። እዚ ድማ ንሓደጋ ካንሰር ሳምቦ ጨጓራን ብዝለዓለ የቃልዐና። ፍታሕ ካብ ሽጋራ ምርሓቅ ቀንዲ ፍታሕ እዩ። 8 ከቢድ ምንቅስቓስ ኣካል ምግበይ ከቃጽል ክብሉ ብዙሓት ሰባት ድሕሪ ምግቢ ብኡ ንብኡ ናብ ስፖርት ይጎዩ። እዚ ጌጋ እዩ። ከቢድ ምንቅስቓስ ክንገብር ከለና ደምና ናብ ጨጓራታትና እዩ ዝኸይድ። እዚ ድማ ነቲ ንምሕቓቕ ምግቢ ዘድሊ ዝነበረ ደም ካብ ጨጓራና ይወስዶ። ሳዕቤኑ ድማ ምዝሓል ቅርጸት ሕማቕ ስምዒት ክኸውን ይኽእል እዩ። ፍታሕ ቀሊል ናይ እግሪ ምንቅስቓስ ከም ኣብ ገዛ ውሽጢ ምዝዋር ጽቡቕ እዩ፣ ግን ከቢድ ስፖርት ክትሰርሑ እንተኾይንኩም እንተወሓደ 1 ወይ 2 ሰዓት ጸኒሕኩም ጀምሩ። ስለዚ ክቡራት ተኸታተልቲ ከምቲ ዝረኣናዮ ድሕሪ ምግቢ ፈጺምና ክንገብሮም ዘየብሉና 8 ነገራት ኣለዉ። ንሳቶም ድማ 1 ሻይ ምስታይ፣ 2 ፍራምረ ምብላዕ፣ 3 ምድቃስ፣ 4 ሰውነትካ ምሕጻብ፣ 5 ዝሑል ማይ ምስታይ፣ 6 ስኒ ምጽራይ፣ 7 ምትካኽ ሽጋራ፣ 8 ከቢድ ምንቅስቓስ ኣካል። እዞም ልማዳት እዚኦም ኣብ ህይወትኩም ብምትግባር ንጥዕናኹም ዓብዪ ውዕለታ ክትውዕሉላ ኢኹም። ሕጂ ድማ ናባኹም ክበጽእ። ካብዞም ዝተቐስምዎም ልማዳት ንስኹም እትገብርዎም ነይሩ ዶ? ኣብ ኮሜንት ጸሓፉልኝ። እዚ ቪድዮ ጠቓሚ ኮይኑ እንተረኺብኩምዎ ላይክ ምግባር ኣይትረስዑ። ንፈተውትኹምን ስድራ ቤትኩምን ድማ ሼር ግበርዎ። ንቐጻሊ ጠቐምቲ ምኽርታት ጥዕና ክትከታተሉ ሰብስክራይብ ምግባርን ናይ ደወል ምልክት ምጥዋቕን ከዓ ኣይትረስዑ። ጥዕናኹም ተኸናኸኑ። ኣብ ዝቕጽል ኣብ ካልእ ቪድዮ ብሰላም ንራኸብ።